بسم الله وولد ومنفس قدوس أحدو أملاك آمين. كرات كائنات أينت እግዚአብሔር كرات دياقونات تلاكيان مستير كرات مؤمنان أبوتات أديتات بسم እግዚአብሔር كمي حضراتكم آمين. እግዚአብሔር ይመስገን እናንተ መስግኖ ናዝ ሰዓት ዘብጽሐና ናይቦታትና አምላኽ ሎለባህር እግዚአብሔር በኻልአይ ጊዜ ስሙ ዝተመስገነን ዝተቀደሰን ይኹን እሞ ነዝለማዓንቲ ዝኸውን ርእሲ ከምቲ ፍልሰታ ብምዃኑ ናይኑና ቅድስት ድንግል ማርያም መልአኩ ቅዱስ ገብርኤል ዘብሰራ እቲ ወላዲት አምላክ ዝኾነት ናታ ስዋኤ ስለ ዝኾነ በዚ ዕለት በዚ ለማዓንቲ እንሪኦ ርእሲ ተፈሲ ፍስሂት ኦ ምልእተ ጸጋ ጸጋ ዝተመላእኺ ደስ ይበልኪ ኢሉ ዝተዛረቦ መልአኩ ቅዱስ ገብርኤል ናይ እግዚአብሔር መልእኽተኛ ንዓይ ኢና ንኽንዘራረብ ንዓይ ዝዛረበሉ ናኻትኩም ተስተውዕልሉ ልቦና እግዚአብሔር ይሃበና እሞ ንሎማዓንቲ እዚ ዝተዛረቦ መልአኩ ቅዱስ ገብርኤል ክኸውን እንከሎ ዝተዛረባ ከዓ ነዴና ቅድስት ድንግል ማርያም እዩ። ነዴና ቅድስት ድንግል ማርያም ነዚ ቃል ክዛረባ እንተሎ እትመልአኽ እቲ ኣብ ቤተ መቅደስ እናሃለወት አይሁድ ብምንቀኝነት ካብቲ ቤተ መቅደስ አውፂኦማ ኣብ ገዝኣ እናሃለወት ኣብ ቤተ መቅደስ ካብ ቤተ መቅደስ ወፂኣ ናብ ገዛ ምስከደት ተፈሲ ፍስሂት ኦ ምልዕተ ጸጋ ዝብል ድምፂ ሰሚዓ ነበረት እሞ እቲ ንሄዋን ዘስሐተ ከይኸውን ኢላ ከዓ ሓሰበት ይብል። እቲ ንሄዋን ዘስሐተ ሰይጣን ከይኸውን ኢላ ክትጠራጠር እንከላ ኣብቲ ቤተ መቅደስ ምስኣተወት እንደገና እቲ መልአኽ ከምቲ ዓንተወ ዘብሰሮ ተፈሲ ፍስሂት ኦ ምልዕተ ጸጋ ዝብል ድምፂ ድማ ኣስምዐ። ክብሪ ምስጋና ንእግዚአብሔር ይኹኖ። እግዚአብሔር መልአኹ ልኢኹ ንዓና ንኹላትና ከምቲ ብሄዋን መርገም ኣትዩ ዝነበረ ናብ መሬት ከምቲ ኣባ ጊዮርጊስ ዝበሎ በእንተ ሄዋን ተኣጽወ ሆሁተ ገነት ወበእንተ ማርያም ድንግል ተርህወ ለነ ዳግመ ይክፍለነ ንብላ እምዕፀ ህይወት ዝበለ እቲ ናይ ህይወት ዝኾነ እታ ሞት ዘምጽአት ዕፀ ህይወት ሄዋን እንትኾን በዴና ብታ እኖ ኩሉ ዓለም ዝኾነት ቅድስት ድንግል ማርያም ሓዲሩ ኣምሲሉ እግዚአብሔር በኣ ክውለድ ስለ ዝደለየ መልአኹ ልኢኹ እንታይ ልዋ ነይሩ ተፈሲ ፍስሂት ኦ ምልዕተ ጸጋ እግዚአብሔር ምስሌኪ እግዚአብሔር ምሳኺ እዩ። መጀመርያ ክትስደድ እንከላ እታ ናይ መጀመርያ ኖ ስደት መርገም ዝበዝሓ ዘዓብልላ ስደት ብብዝሓት ዘዓብልላ ክትከውን እንከላ እታ ዳሕሪ ወይትኖ ተፈሲ ፍስሂት ኦ ምልዕተ ጸጋ ጸጋ ዝተመላእኺ ብጸጋ ዝኸበርኪ እግዚአብሔር ዘኽበረኪ ተፈሲ ደስ ይበልኪ እግዚአብሔር ምሳኺ እዩሞ እግዚአብሔር ምሳኺ ስለ ዝኾነ እግዚአብሔር ረባኺ ስለ ዘሎ እግዚአብሔር ረባኺ ስለ ዝሓድር ደስ ይበልኪ ጸጋ ናይ እግዚአብሔር ምሳኺ ሓዲሩ እዩሞ እናበለ መልአኩ ቅዱስ እቲ እግዚአብሔር ዝለኣኾ ከም እግዚአብሔር ዝተለኣኸ መልአኽ ከብስራ እንተሎ ንቅድስት ድንግል ማርያም ናእና ንኹሉ ዓለም ደስ ይበልኩም እቲ
እቲ ህይወት ጠፊኡ ዝነበረ በታ ቀዳመይቲ ዝነበረት እቲ ህይወት እፀ ህይወት ኮይኑ ዝመጽእ ኢየሱስ ክርስቶስ ኣፍታ ቅድስቲ ድንግል ማርያም ብጸጋ መሪጹ ኣኽቢርዋ ስለ ዘሎ ንስኻትኩም ደስ ይበልኩም ክብል መልኣኹ ልኢኹ ወላዲተ ኣምላክ ካብ መጽሓፍ ቅዱስ እቲ ማርያም ዝብል ቃል ብዕብራይስጥ ማርያም ክኸውን እንከሎ ትርጉሙ ከዓ እመ ብዙሃን ኣደ ብዙሃን ማለት እዩ። አብርሃም ኣብ ብዙሃን ከም ዝተባሃሎ ብመጽሓፍ ቅዱስ ትርጉሙ ከም ብዙሓት ማለት ዘፍጥረት ምዕራፍ 17 ቁጥሪ 5 ከባቢ ጀሚርና እንተሪእናዮ ንምዃኑ ማርያም ማለት ምስጢራዊ ትርጉሙ እንታይ ማለት እዩ እንተልና መንፈሳውያን ኣበው ንሶም ኣዴና ቅድስት ድንግል ማርያም እመቤትና ብኸምዚ ዝስዕብ ምስጢሮም ተርጉሞሞ እዮም። እዚ ከዓ ጸጋ ትርጉሙ እዩሞ እዚ ከዓ ጸጋ ስለ ዝተዋሃቦም እዩ እምበር ብኻሊእ ኣይኮነን። ክንፈልጦ ዘይከኣለና ንሕና ስጋውያን ኢና እምበር እቲ ወሃቢ ጸጋስ ይፈልጦ እዩ። እግዚኣብሔር ዘይከኣሎ ነገር ከምዘየሎ ነገረና ኣይንጠራጠርን። እመቤታችን ቅድስቲ ድንግል ማርያም እዚ ከመይሊ ይኸውን ክትብል ከላ እቲ ናይ ኑና ቅድስቲ ድንግል ማርያም እዚ ነገር እዚ ከመይሊ ይኸውን ክብሎን ክብላን ከሎ ንእግዚኣብሔር ዝሰኣኖ ነገር የለን እሞ ክብልን ከሎ ከምቲ ዝበልካኒ ይኹነኒ። እግዚአብሔር መሪጹ ጸጉኡ ኣሕዲሩ ኣብኣ ክሓድር ስለ ዝደለየ አንጽሆ ቸሃ ሃደረ ላይልያሃ ከም ዝበለ እታ እዚኣ ጸጋ ናይ እግዚአብሔር እውን ኣብ ዝደልዮም ሰባት መሪጹ ይሕድር እዩ ማለት እዩ። ጎይታና ግን እቲ በኣይ ዘይኣምን ነዚ ነገር እዚ ዝገብሮ ዝከኣሎ ግብርታት ከም ዝገብር ቦኡ ዝዓበየውን ከም ዝገብር ብሓቂ እብለኩም ኣለኹ ንሰዓውቱ ተዛረቦም። ዮሐንስ ምዕራፍ 14 ቁጥሪ 12 ከባቢ ጀሚሩ ዘሎ ኣምላኽ ይትረፍሎ ነዲኡ ንሰብዓቱ ንቶም ካልኦት እውን ኣብ ኢሳይያስ 53 ዘሎ ዘለዓለማዊ መዘከርታን ካብ ቤት ብውሽጢ ደንብን ሂብዎም እዩ ዝብል ኢሳይያስ። ማርያም ማለት እቲ ማርያም ብእግዚአብሔር ተሓርያ ዝነበረት ካብ ክብሩ ዝተዋረደ ኣብ ማሕበረ መላእክቲ ዝተፈለየ ምስ ኣምላኹ ዝተብኣሰ ንግዚኡ ድልየቱ ክብል ውልድነት ስላሴ ዝሰኣነ ኣዳም ምስ ዘርኡ ናብ ዝቐደመ ቅድም ድንግል ማርያም ምዃኑ ዝተዓፀወ ናይ ገነት ማዕጾ ዝተኸፈተ በኣኣ ምዃኑ እዚ ወርሓዊ እቲ ጽድቂ ናይ እግዚአብሔር ብኡ ሓዲሩ ስለ ዝኾነ ናብ መንግስተ ሰማያት መሪሓ እትእቱ ትብል። በዚ ምኽንያት ከዓ ነታ ኣዴና ወላዲትናን ጸጉኡ ከይገበጸ ከይቀነሰ ጸጉኡ ናብኣ እግዚአብሔር ወዱ ሓደ መልኣኹ ለኣኸ። ናይ እግዚአብሔር ነገር ዝሰኣን የለን እሞ ንስኺ ጸጋ ዝተመላእኺ ኢኺ እግዚአብሔር ንዓኺ ብጸጋ መሪጽኩ ስለ ዝኾነ ባኺ ክሓድር እዩ ዝብል መልእኽቲ ለኣኸ። ሓዚላ ዝተሰደደት ካብ ዝተመሃረሉ እዋን ምስኡ ክርስቶስ ሒዛን ክትስደድ ኣፍታ ብመጀመርያ ሔዋን ካብ ክስቲ ተሰዲዳ ዝነበረት ስደት ንኸምልስ እዚኣ ኣዴና ቅድስቲ ድንግል ማርያም ዕርገታይና ንሓስወሉ ስዋኤ ፍልሰታ ሉቃስ ወንጌል ምዕራፍ 1 እንታይሉ ቁጥሪ 28 ነካቢ ኣቲ ምልእቲ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ ብምባል ምልኣት ዝኾነ ጸጋ ሃብትን ከም ዝተውሃባ ካብ ስጋ ካብ ነብሳ ነብሲ ወሲዱ ዝውለድ ናይ ሃብታት ኩሉ ጎይታ ዝኾነ ኩሉ ሻዕ ምስኣ ከም ዝኾነ መስኪሩ እዩ። እቲ ምስክርነቱ ከዓ ንእግዚአብሔር ዝሰኣኖ ነገር የለን እናበለ ዝኸበረት ኣዲኡ እቲ ሰብን ጸጋን ምስኣ ዝሓደረ መንፈሳውነት ዲኻ ዝኾነ ወዲ ሰብ ክትምልስ ከዓ ካብኡ ዝገበረ ክፍለጥ ከም ዘለዎ እቲ ጸጋ ዝተመላእኺ ዝተውሃበኪ እግዚአብሔር ናኺ እዩ እሞ ንሱ ደስ ይበልኪ። ዝተውሃበ ኣምላኻዊ ወውቶ ንምንዓቕ ከም ዘይጥቀም ጌርካ ምዝራብ እቲ ጎይታ ውህብቶ ንዝኾነ እግዚአብሔር ምንዓቕ እዩ። እቲ ነቲ ዝጥቀም ጸጋውን ከንቱ ምግባር እዩ። ነቲ ጸጋ ዘይቕበል ጸጋ እግዚአብሔር መሃብ
كمن زكرياس زولو እግዚአብሔር መልአክ ክላአኸሙን ከለን እግዚአብሔር አይተቀበልዎ ነይሮም እግዚአብሔር አይተውሃቦም ነይሩ ናይ እግዚአብሔር ጸጋ ምስኦም ስለዘየለ ነትቀበልዎ ዝኽአሉ ብግዚኡ አይተቀበልዎ ነይሮም እግዚአብሔር ግን አፍቲ ጸጋ እግዚአብሔር ተፈሲፍሲጦም ሊተጸጋ ዘበሎ ምክንያት በመጀመሪያ አዴና ቅድስት ድንግል ማርያም ከምቲ በዕብራይስጥ አብርሃም ዝተባሃለሞ አብርሃም ዝበሃል ነበሮሞ አብርሃም ዝበሃል አብርሃም ንኹሉ ኸውን ትርጉም ኸ አብርሃም ዝተባሃለ አብርሂም እቲ አብርሃም ነተባሃለ ዝጽዋዕ ነበሮሞ ኣብ ድሓር ግዜ አብርሃም ዝተባሃለ ትርጉሙውን አቦ ብዙሓት ንማለት ተዋሂሉ ዝተዋሃቦ እቲ እኖና ቅድስት ድንግል ማርያም ግን ማርያም ተባሂላ ንኹሉ ዓለም አዶ ትኸውን አዶ ጎይታ ክትኮን ኢኺ ብጸጋ እግዚአብሔር መሪጽኩ እዩሞ ስለዚ ደስ ይበል ክትሐጎሲ አዶ አምላኽ ኩሉ ግዜ ክትሐጎሲ ግባአኪ ክብል እንከሎ እዚ መንፈሳዊ ውህቶ ጸጋ ናይ እግዚአብሔር ጸጋ በመንፈስ ዝተዓደለቶ በመንፈስ ዝተዋሃበቶ አዴና ቅድስት ድንግል ማርያም መቤት ከም ዝኾነት በዚ ከም ዝስዕብ አመስጢሮም ተርጉሞሞ እዮም እዚ ጸጋዚ ስለዝተዋሃበ እምበር ብኻሊ አይኮነን ክንፈልጦ ዘለና ንሕና ስጋውያን ኢና እምበር እቲ ከም ስጋውያን ዘይኮንና ክንሓስብ ዘለናስ ከም እግዚአብሔር ዝከኣሎ ሕዚ ታ ቅድስት ድንግል ዝጠየቀቶ ጥያቄ እንታይ እዩ ነይሩ ንተኣነስ ድንግል ክትብል እንከላ ንእግዚአብሔር ዝሰኣኖ ነገር የለን ሕዚ እቲ ጸጋ ክወሃብ እንከሎ እግዚአብሔር ዝሰኣኖ ከም ዘየለ ኢና ክነረጋግጽ ዘለና እግዚአብሔር ዝሰኣኖ ነገር የለንሞ ክብል እንከሎ እግዚአብሔር ንኩሉ ብኩሉ አምጽ እግዚአብሔር ዝዕድል ከም ዝኾነ ኢና አትቁጽር ሓደ ክንርድኦ ዘለና እግዚአብሔር ዝሰኣኖ ነገር የለንሞ ዝበላ ማለት ስለዚ መንፈሳዊ አበው ነዴና ቅድስት ድንግል ማርያም ብከምዚ ዝስዕብ አመስጢሮም ጸጋ ስለዝተዋሃበ እዚኦም እምበር እዚ ኩሉ ንኩሉ ዝከኣለ ይኮነን ጸጋ ዝተዋሃባ ንዓኣ ስለዝኾነ ኣብኣ ክሓድር ብጸጋ አንጽሓ መንፈስ ቅዱስ መጺውን ካንጽሐክ እዩ ኣብኣ እውን ክሓድር እዩ ዝብል ብኻሊ አይኮነን ክንፈልጦ ንኽእል እዚ ናይ እግዚአብሔር ጸጋ ውህብቶ እዩ ናይ እግዚአብሔር ምልኢተ ጸጋ ደስ ይበልኪ ጸጋ ምልአት ብዙሓት ክህልወና ይኽእል እዩ ኣነና ንስኻትኩም ናይ ምዝራብ ጸጋ ክህልወና ይኽእል እዩ ናይ ምስማዕ ጸጋ ክህልወና ይኽእል እዩ ናይ ምምሕዳር ውህብቶ ክህልወና ይኽእል እዩ ጸጋ ማለት ውህብቶ ማለት እዩ ናይ ምምሕዳር ውህብቶ ክህልወና ይኽእል እዩ ናይ ምስማዕ ውህብቶ ክህልወና ይኽእል እዩ ናይ ምዝራብ ውህብቶ ክህልወና ይኽእል እዩ ናይ ጥበብ ናይ ትዕግስቲ ውህብቶ ክህልወና ይኽእል እዩ ናይ ምዝቃቃታ ምልስ ንድድ ናይ ምባልቲ ውህብቶ ክህልወና ይኽእል እዩ ናይ ትዕግስቲ ጸጋ ክህልወና ይኽእል እዩ ጸጋ ዝተፈላለየ እዩ ኣብ ሓደ ሰብ ሓደ ከምቲ ሐዋርያው ቅዱስ ጳውሎስ ዝበሎ ሓደ ኢድ ሓደ እግሪ ሓደ ከዓ ዓይኒ ሓደ ኩሉ ንኣካላት የገልግል ዝበሎ እቲ ኩሉ ውህብቶ ናይ ደቂ ሰባት በብዝተፈላለየ ጸጋ ውህብቶ ሃልይዎም ንእግዚአብሔር ከገልግሉ እኳ እንተኾኑ ምልኢተ ጸጋ ዝበላ ነዲና ቅድስት ድንግል ማርያም ግን ካብ ጸጋ ምልኢተ ጸጋ ናይ ጸጋ ዘለዋ ጸጋ ዝተዋሃበት ናይ ጸጋ ውህብቶ ዘለዋ አዴና ቅድስት ድንግል ማርያም ግን ጸጋ ዝተዋሃበት ናይ ንኹሉ ትኸውን ናብኣ ሓዲሩ እግዚአብሔር ክቅድስ ንህዝቢ ክባርኽ ዘለዎ ስለዝኾነ ምልኢተ ጸጋ ደስ ይበልኪ ምልኢተ ጸጋ ተሐጎሲ ምልኢተ ጸጋ እግዚአብሔር ምሳኽ እዩሞ ተሐጎሲ ዝብል ናይ አምላኽ ድምፂ ዝሰምዐትሉ ቦታ እዩ ቤተልሔም ማለት ተፈሲፍ ሲጥኦ ምልኢተ ጸጋ እግዚአብሔር ምሳኽ እዩሞ መልአኩ ክዛረሙ እንከሎ ካሊ አይበለን ተፈሲ ጸጋ ዝተመላእኺ ደስ ይበልኪ ንምንታይ ደስ ክብል ኣለዎ ጸጋ ዝበዝሕላ ስለዝኾነት ኑና ቅድስት ድንግል ማርያም እታ ብድንግልና ጠኒሳ ብድንግልና ክትወልድ እያ ተባሂላ ዝንገረላ ዝነበረ እቲ መልአክ ከምዚ ዝብል መጽሓፍ ብትንቢተ ኢሳይያስ ምዕራፍ 7 ቁጽሪ 14 ከባቢ ክተንብብ እንከላ እንታይ ይብላ ነይሩ እንታይ ትብል ነይራ ነዛ ድንግል እዚኣ ላዕላይ ወፂአ ታሕታይ ወሪደ ቁልቁል ወሪደ ዕቅበት ደይበ ከመገልገልኩዋ ትብል ነይራ እምበር እታ ትሕተይና እታ ትሕተ እያ ትብላ ትሕቲ ኣየ ትብኢላ እተኣምን ዝነበረት ቅድስት ድንግል ማርያም ንስኺ ኢኽን ኣምላኽ ክትወልድዮ ንስውን ጸጋ ኣባኺ ኣሎ እሞ ደስ ይበልኪ ክብላ እንከሎ እዚ ነገር እዚ ከመይ ይኸውን እያ ዝበለት ኣይኑ ከመይ ይኸውን
እዚ ነገር እዚ ከመይ ይኸውን ክትብል ከላ ንእግዚአብሔር ዝሰአኖ ነገር የለን እሞ እቲ ዝበልካን ይኹነለይ ይኩነኒ በከመ ትቤለኒ وبسادس ور تفنوا جبريل ملاك ما بإግዚአብሔር هبأهاتي حجر زجليلا أنت اسمع نازريت نام نازريت تبحال بوتا أم نازريت تبحال عدي إنه قدست دينجل مريم كتنبرن كلا إنه قدست دينجل مريم كتمالا سفت بوتا نسون إግዚአብሔር بيت مقدس كتنبرن كلا بنسها منفس نسجن انتايلوا ጸጋ ዝተመላእኸ ኢኹሞ ደስ ይበልኪ ናይ እግዚአብሔር ምሳኽ እዩሞ ስለዚ ኢሉ ክዛረቡን ከሎ እዚ ነገር ከመይ ይኸውን እግዚአብሔር ዝሰአኖ ነገር ስለዘየለማና አንጽዮ ካብ ኩሉ ፍጡር ፈልዩ ጸጋው ዚሁና ሃደረና አውን ተወለደ እግዚአብሔር ክብሩ ምስጋና ይጽሐዮ ስለዚ ናይ እግዚአብሔር ጸጋ ዝተመላእኸ ደስ ይበልኪ ክብልን ከሎ نعا طرح زي كونس نعنا نخلاتنا أب عالم إن نبر سبات كلاتنا سبات كز يزاربنا كم زلو تسأجان سونعا نمبيتاችን طرح يكون نزجلس نعين نعقاتكم من نخلاتنا يزجلس مبرز غاز تملاخي دس يبلكي እግዚአብሔር ከባኺ ኩለ ዲሞ ናይ እግዚአብሔር ሕዚ እትስዋየ ሒዝና ንወጾ ዘለና حواريات إننا قدست دينجل مريم بتقريز موتت بفساتادا نتوماس أير زدار آياتو مخنيات انتا أيولوم كحاتو كمرمورون كلو ناكزيابيهر عبدمنا رخيبا نتوماس منديل هباس لسردتون عناو نيتان إلوم كردو وان كلو كحاتن كلو التانعا آتوم كأبي حواريات غيروم أريقوم حزوم مازد يولا مبيتاچن ردينا قدست دينجل مريم نزي ملكتا غيرنا اينا كل غزي صوم فلستا ناي مبيتاچن حواريات زصومو حواريات سواء يزاتو حواريات سلماي مبيتاچن ጸጋ አሚኖም ናይ መቤታችን ስለመቤታችን ስዋይ አትዮም ዝጸለይዎ ጸሎት እዩ ስለዚ ማርያም ማለት መርህ ለመንግስተ ሰማያት ናይ መንግስተ ሰማያት ነው ናይ ክርስቶስ እግዚአብሔር አነውቱ ዝወሎ እግዚአብሔር ነቲ ናይ እግዚአብሔር ጸጋ አመሕደሪ አገራ አባሉ ገራ ትውለድ ዝሕደረት ስለዝኾነት ስለዚ ናክረክብ አዴና ክረክብ ድማ ንሕና ከምቲ ሐዋርያት ቦታትና ዝጾምዎ ብስዋየ ከአንጾዎ ከማህበረ መላእክት ዝተፈለዩ ካብ ኩላቶም أنت تأبي ملك أنا باباسات وفد فادت كبر نبيات بتجر مرة زي أبي إنجر ما سرافيل وتشرويل كاب سرافيلن كاب تشرويلن كافتهم بجرما ملائك تزعبوا يزبهال نسخت كوري نساتهم متصور تمنور أطن تمنور بجزيابير حاضرهم نأخي مجلجلت نايجزيابير مجلجلت مبر نايجزيابير محضر يكون نسخجن بزحات أجاس لزلكي نايجزيابير أجاس لزلكي محضري أملاك كوينكي خمو نسخيت كبري من نبيات كاب نبيات كلاتهم نسخيت كبري نسخي خز خبركي يبن أجابخي يزبز حزلو مو نسخيت أدينا قدست دينجل مريم النابلي الزارو ስለዚህ ዝሳአኖን አዳም መምቲ አዳ ከምቲ በሔዋን ምክንያት መርገም ናብ ዓለም ዝኣተወ ብመቤታችን ቅድስት ድንግል ማርያም ምክንያት ከኣ በረከት ናብ ዓለም ኣተወ ተባረክና ብመቤታችን ቅድስት ድንግል ማርያም ናይ መቤታችን ጸጋ ብዙሓት መሊኡ ኣብኣ ሓዲሩ ንኩሉ ዓለም ዘድሕን ኣምላኽ ከኣ ኣብኣ ተወለደ ክብሪ ምስጋና ንዋዩ ፀሓዮ ስለዚ ቅድስት ድንግል ማርያም ምዃና ዝተዓፀወ ናይ ገነት ማዕጾ ዝተኸፈተሉ በኣ ምዃኑ أتي بنت هوان تعزو سمايات منجست سمايات أتي بهوان مخنيات تعزي زنبرة بمبيتاچن قدست دنجل مريم مخنيات كا تخفتا بز مخنيات كا ناتنا ادونت صق ناتنا صق زغونه ناتنا انبا زغونت نانها صونه كون كن لتولد ناي እግዚአብሔር ስራሕ ናይ እግዚአብሔር محدري ክትከውን ወላዲት ስለዝኾነትና አፍት ቦታ ንሱ ንሰርዓልና ማለት እዩ ጸጋ ዝተበልዓ ስለዝኾነ بጸጋ እግዚአብሔር ተመርሐት ስለዝኾነት ጸጋ ስለምትባለት እግዚአብሔር ኣብኣ ሓዲሩ እዩ ሞ በኣ ምክንያት ከኣነ ክብራ ማርያም ጸጋን ሃብትን ማርያም እቲ ጸጋን ሃብትን ናይ እግዚአብሔር ጸጋ ሃብትን እግዚአብሔር ሞልዩ ኣብኣ ዝሓደረ ቅዱስ ገብርኤል መልአክ
ተፈስቲ ፍሲት እቲ ምልእቲ ጸጋ ኢኹም ደስ ይበልኪ ባህ ይበልኪ ኢሉ ተናጊርዎ ዝነበረ ስለ ዝኾነ ጸጋን ሃብትን ዝተዋሃበት ካብ ስጋ ስጋ ካብ ነብሳ ነብሲ ወሲዱ ዝተወለደ ናይ እግዚኣብሔር ሃብቲ ኩሉ ጎይታ ኢየሱስ ክርስቶስ ኩሉ ሻዕ ምሳና ከም ዝኾነ መስኪሩ እዩ። እቲ ምስክርነቱ ከዓ ሓቂ እዩ። እግዚኣብሔር ዝሰኣኖ ነገር የለን እሞ እቲ ዝሰኣኖ ነገር ከምዘየለ ከዓ ጸጋ ብጸጋ ፈልዩ ኣብኣ ሓደረ ከማና ሰው ኮነ። እቲ ጸጋ ዝተመልአ ናይ እግዚኣብሔር ጸጋ ኣብኣ ሓደረ ናባና እውን ተዋሃበ ብኣ ምክንያት ገይሩ። ስለዚ ንዝተዋሃበ ኣምላካዊ ውህብቶ ምንዓቕ ከም ዘይጥቀም ጌርና ነቲ ጎይታ ውህብቶ ዝኾነ እግዚኣብሔር ምንዓቕ ዘይጠቅም ጸጋ ከንቱ ምግባር እዩ። እመቤታችን ቅድስት ድንግል ማርያም ምንዓቕ ማለት ምቅላል ማለት ንዓኣ ኽቢርና ኢና ንሕና ጾምና ንቕበሎ ዘለና። እቶም ካልኦት ንኢየሱስ ክርስቶስ ንቕበሎ ኢና እናበሉ ንዓኣ እንድሕር ዘቃልልዋ ኮይኖም እቲ ውህብቶ ትኽክል ኣይኮነን፣ ንሳቶም ትኽክል ኣይኮኑን ማለት እዩ። ምክንያቱ እንኡ ቅድስት ድንግል ማርያም ኣብኣ ሓዲሩ ንዓኣ ዘብሰረ ስለ ዝኾነ እግዚኣብሔር ንዝመረፀ ንዘኽበሮን ንዝፈተዋን መሕደሪኡ ኣዲኡ ገይሩ ንዝፈልያ ዝኾን ንዝሰኣንን ወርዲኡ ሰብ መንፈስ ቅዱስ ዝተገበረ ካብ ዝረኸበ ጸጋን ሃብትን ዝረሓቐ ዝተፈለየ ሰብ ስለ ዝኾነ ንሕና ክንገብሮ ዝግባአና ስለ ንገብሮ እዩ። ቅድስቲ ድንግል ማርያም ነኽብራ ብእምነት ብምእማንን ናይ ጸጋ ተሳተፍቲ ንምዃንን እዩ ንሕና ናይ ጾመስ ፍልሰታ ንጸውም። ስለዚ እቲ ጾም እዙይ ንሒዝናዮ ዝንዴና ነና ቅድስቲ ድንግል ማርያም ነኽብራውን ካብቲ ጸጋ ናታ ተኻፈልቲ ንምዃን እዩ። ንኣና እውን ኣዴና ስለ ዝኾነት እዩ ኣዶ ክትከብር ግዴታ እዩ። ስለዚ ነቲ ጸጋ በቲ ጸጋ ሓዲሩ እግዚኣብሔር ዘኽብረና ስለ ዝኾነ ንዓና እውን ክተርፍ ዝኽእል በረከትን ጸጋን ስለ ዝኾነ ዝገብሮ ናይ